ከመይ ትቕንዩ ክቡራት ተኸታተልቲ ሲነማ ሰመረ? ሰናይ ክትህልዉ ናይ ወትሩ ትምኒትና እዩ። ኣብ ዝሓለፈ እዋን ሰኣን ግልጽ ከይንጽላእ ብዝብል ኣርእስቲ መብዛሕትና ዘይነድህበሎም ግን ከኣ ዝበዝሓ ደቂ ኣንስትዮ ዘይፈትውኦም ተግባራት ወይ ባህርያት ወዲ ተባዕታይ ወስ ኣቢልና ነይርና። እንሆ እምበኣር ሎሚ ካልኣይን ናይ መወዳእታን ክፋሉ ነስዕብ ኣለና። ሰናይ ምክትታል። ዓስራይ፣ በዓልቲ ቤትካ ድያ ዓርክኻ? ምስ ፍሉይ ኣጋጣሚ ይኹን ኣብ ልሙድ ግዜ፣ ካብ ወትሩ ብዝተፈለየ ተጸባቢቓ እንተሃልያ፣ ከም ዘይረኣኻያ ትም ምባል ከቢድ ገበን እዩ ዝቑጸር። ብደቂ ኣንስትዮ ማለተይ እየ። ወረ ብቐንዱ ኸማን ቅድሚ ካልእ ጉዳይ ምጅማርካ ብኣድናቖት ክትጅምር እዩ ዘለካ። ሰይቲ መን እምበር ጓል መን ዶ ክበሃል እየ፣ ዘይንዓኻ እምበር ንመን ኢለ ድየ፣ ድያ ዝበለት ደራፊት? ናይ ብሓቂ ፍቕሪ እንተሃልይኩም ዋናኣ ስለ ዝኾንካ ብቐዳምነት ንዓኻን ንነብሳን እያ ትጸባበቕ። ካልእ ባህ ዘይብላ ወዲ ይረኣያ ኣይረኣያ ብዙሕ ዝዓጣ ኣይኮነን። ሰበይትኻ እንተኾይና ብደገ ጸኒሕካ እትው ክትብል እንከለኻ፣ ምሳኻ ዘይትነብር ዓርክኻ እንተኾይና እውን ክትራኸቡ እንከለኹም፣ ካብ መልሓስካ ዝወጽእ ናይ ፈለማ ዘረባ፣ "እዋይ፣ ክንደይ ደኣ ትጽብቒ፣ ንግስቲ መሲልኪ ሎምሲ" ገለታት ክኸውን እያ ትጽበ። ከምኡ ከይበልካ ናብ ካልእ ጉዳይ እንተሰጊርካ፣ ካብኣ እትጽበዮ ነገር ዘይክሰልጠካ እውን ይኽእል እዩ። ተፈሺላ እናረኣኻያ እግርኻ ከይኣተወ፣ "ቀልጥፍ እስከ ምሳሕ ቀርብለይ" ወይ ድማ "እቲ ትማሊ ዝበልኩኺ ወዲእክዮ ዶ?" ብዝዓይነቱ ዘረባ ናብ ካልእ ጉዳይካ እንተ ኣቲኻ፣ ትጽቢታን ሃረርታኣን ክርትም ኣቢልካዮ ኣለኻ ማለት እዩ። እዋእ፣ ንስኻ ዘይረኣኻላን ዘየድነቕካላን ደኣ መን ክርእየላኸ ትጽበ? ወዮ ደኣ ትሑዝ እናሓሰብካዮ እምበር፣ ካልእ ሰብ ኣብ ቅድሚኻ ከላ፣ "ኣቤት ጽባቐ፣ ኣቤት መልክዕ" እንተ ዝብላ እኮ፣ ወላ ብውሽጥኻ ይኹን እምበር፣ "እንታ ኣዲኡ ደኣሉ ሰበይቲ እንዳማቱ ዝጥምት" ምበልካ መስለኒ። ቅንኢ ክስምዓካ እውን ይኽእል እዩ። ናእዳ ኣብ ደቂ ኣንስትዮ ዋላ ካልእ ጌጋታትካ ከረስዐን ዝኽእል ሓይሊ ኣለዎ። እሞ፣ ሰኣን ንመጻምድትኻ ብውሑዳትን ምሩጻትን ቃላት ምድናቕ፣ መንፈሳ ሩኽምሽ ኣቢልካ ጽልኣት ከም እተሕድር እንተገበርካያ ጽቡቕ ድዩ? 11። ጭርቃን ከኣ እባ ረሲዐልኩም ነይረ። እዘን ኣሕዋትና ካብ ዘይፈትውኦ ሓደ ጭርቃን እዩ። ደቂ ኣንስትዮ በዓል ቤተን ወይ ኣፍቃሪኤን ክጨርቀለን እንከሎ፣ ብጭርቃን ኣቢሉ ዘነኣእሰን ኮይኑ ስለ ዝስምዐን ባህ ኣይብለንን። መቸም ሓያሎ ደቂ ተባዕትዮ ንመስሓቕ ወይ ንመዘናግዒ ኢሎም ጭርቃን የዘውትሩ እዮም። ኣብ ሓድሕዶም ክኸውን እንከሎ፣ ከከም ባህርያቶም ገሊኣቶም ይጻወርዎ፣ ገሊኣቶም ድማ ክሓርቁ ወይ ክቕየሙ ይኽእሉ። ፍልይ ብዝበለ፣ ጓል ኣንስተይቲ ዋላ እውን ዘይኮነቶ ወይ ዘይገበረቶ ይኹን፣ ብነብሳ ዝጨርቀላ ወዲ ተባዕታይ ኣይብርሃን እዩ። ስለዚ፣ ክትስሕቕን ክትሕጎስን ትፈቱ እያ ስለ ዝተባህለ፣ ንዝቐረብካያ ወይ ዝደለኻያ ጓል ከተስሕቐልካ ክትጨርቀላ እሞ፣ ኣብ መወዳእታ "ዝባንካ ኣርእየኒ" ከይትብለካ ምጥንቃቕ የድሊ። 12። ንሓዳር፣ ንፍቕሪ ወይ ንዕርክነት ዝህውኸን ሰብ ኣብ ምጥርጣር ከም ዝኣትዋ ስለ ዝገብረን ቀሲነን ኣይቀርብኦን። በቲ ሓደ ኣብቲ ደላይኤን ዘሎ ዘገድሰን ነገራት ከረጋግጻ ይደልያ፣ በቲ ካልእ ድማ ህዉኽ ወዲ ዘድልዮ ምስ ረኸበ ዕርብ ዝብል ኮይኑ እዩ ዝስምዐን። ስለዚ ሃጸፍጸፍካ ሒዝካ ተኣለየለይ ምባል እዩ ዘዋጽአን። በቲ ካልእ ንሳተን ዘገድሰን ነገራት ክሳብ ዝኣኽለን እንተዘይኣጽኒዐን ሕራይ ዝብላ ኣይኮናን። እተን ኣብ ጎደናታት ዝጸንሓ ኣሕዋትና እኳ ዝደለየን ሰብኣይ ገንዘብ ከም ዘለዎን ዘይብሉን ዝፈልጣሉ ብልሓት ዘለወን፣ ምኽንያቱስ ገንዘብ ጥራይ ስለ ዘገድሰን። ሓደ ግዜ እብለኩም፣ ሓደ ከምዚ ዓቕሊ እንጣጢዕ ዓይነት ሰብኣይ ምስ ሓንቲ ማያ ስትይ ዘበለት፣ ማለትሲ ናብ 30 ገጻ ዝተጸግዐት ወይዘሪት ተላለየ። መቸም ውዕይዕይ ምባሉ ገዲፍካስ ጽቡቕ ተቐራሪቦም። ሰብኣይ ነዊሕ ከይጸንሐ ንሓዳር ከም ዝደልያ ምስ ነገራ፣ "በል ክሓስበሉ እየ" ኢላቶ። ብናይ ሰሙን ቆጸራ ኸኣ ተሰማሚዖም። ወዮ ዓቕሊ እንጣጢዕ ሰሙን ነዊሓቶ ከዕለብጥ እዩ ቀንዩ። መዓልቲ ቆጸራ ኣኺሉ፣ ሓታታይን መላሲትን ምስ ተራኸቡ እንደገና፣ "ቁሩብ ግዜ ሃበኒ" ኢላቶ ብትሕትና። ህውኽ ህውኽ ምባሉ ስለ ዘይመችኣ፣ ኣብ ሓዳር ምስ ኣተዉ፣ ህውኽ ዝብእስ ቀርኒ ይነክስ ዝዓይነቱ ከይኮናያ ዝያዳ ክትዕዘቦ ደልያ እምበር፣ ንሳስ ዕድሚኣ መዚና ደላይት ሓዳር እያ ዝነበረት። "ሰሙን ሙሉእ ክጽበየኪ ቀንየስ፣ ሕጂ ድማ እንደገና ቆጸራ? ግድን ሓዲኡ መልሲ ትህብኒ" ክብል ብሃውኪ ልባ ኣጥፊኡላ። ዳርጋ ናብ ምንጽርጻር ገጹ እዩ ከይዱ። ጓል ያትኩም ነገራቱ ካብ ሕጂ ዝነቀወ ዝብእስ ምዃኑ ስለ ዝተገንዘበት፣ ሕጂ ክምልሰልካ ኣይክእልኒ። ስለዚ ግዜ ሃበኒ። በለቶ ህድእ ኢላ። ወዮ ሰብኣይ ብሕርቃን ቀርኒ ከውፅእ እናበለ፣ ክላ፣ እንታይ መሕሰብ ኣለክ ንስኺ? ተሓስቢ እንተትኾኒ ቀደም ተመሪዕኺ መወለድኪ ነይርኪ። ኢልዋ ዕዝር ኣይብለልኩምን። ጓል ግምታ ጌጋ ከም ዘይነበረ ኣረጋጊጻ ስለ ዝኸደላ ተመስገን ኢላ። ስለዚ ግዜን ኩነታትን ምሕላው ጽቡቕ እዩ። ታህዋኽ ስለ ዝህውኻን። 13። ነዚኣ እኳ ክጸልኣኣ ጉዳም እየን። ጸላኢና ሕሹኽሹኽ ይበል። ጉዳይካ ፊት ንፊት ምትርታር እዩ ጽቡቕ። ናይ ብሑታት እንተኾይኑ ኸዓ ፍልይ ኢልካ ትውድእ እምበር፣ ሰብኣይ ዶ ሕሹኽሹኽ ይብል ደቀይ? ጓል ሄዋን ኣፍቃሪያ ድዩ በዓል ቤታ፣ ንሳ ኣብ ዘላትሉ ቦታ ምስ ካልእ ጓል ይኹን ወዲ ሕሹኽሹኽ ክብል እንተሪኣቶ ደማይ ዝፈልሓ። ምኽንያቱስ ዝኾነ ይኹን ምስጢር ክሓብኣላ ትጽበ ኣይኮነትን። እንደገና ብዛዕባይ ወይ ካባይ ክሓብኦ ዝደለየ ነገር እንተዘይከውን እንታይ ዘሕሹኽሹኽ ኣለዎ ዝብል ኣረኣእያ ኣለዋ። ሕሹኽታ በዓል ቤታ ኣብ እዝና ክኸውን እንከሎ ጥራይ እዩ ዝምቀራ። ረኣዩ እሞ፣ እዚ ሕሹኽታ ዝብልዎ ነገር ኣብ እዝና ክኸውን ከሎ መዓር፣ ኣብ እዝኒ ካልእ ክኸውን ከሎ ድማ ዕረ ይኸውን። ኩሉ ነገርሲ ኣብ በቦትኡ ደኣ። ብሕልፊ ካብተን ሕምም ዝበላ እንተኾይና፣ ምስጢር ሕሹኽታ ኣፍቃሪኣ ከይፈለጠት ፈጺማ ኣይትቐስንያ። ብቐጥታ ወይ ብተዘዋዋሪ መንገዲ ክትሓቶ እውን ትኽእል። ስለዚ ተጠንቀቑ። ንሳ ኣብ ዘየላትሉ እንተደለኹም ሕሹኽሹኽ በሉ፣ እንተደለኹም ገዓሩ። ንሳ ኸላ ግን ኣብ እዝኒ ካልእ ሰብ ኣይትጣበቑ። ግናይ መባኣሲ ስለ ዝኾነ። ሕሹኽታ ምስዚ ዘለናዮ ቴክኖሎጂ ናብ ቴሌፎን እውን ሰጊሩ እዩ። ብዙሓት ሰብኡት ምስ በዓልቲ ቤቶም ወይ ኣፍቃሪቶም ከለዉ ቴሌፎን እንተተደዊልዎም ወይ ኣይቅበሉን ወይ ድማ ርሕቕ ኢሎም ይቕበሉ እሞ ሕሹኽሹኽ ይብሉ። እዚኣ እኳ ናይ ገለ ብቕቡል ምኽንያት ከምኡ ዝገብሩ ሰባት ገዲፍካ ነገር ኣላታ። እንዳ በዓል ሓዳር ዓርክና ከለናሲ ቀንጠብጠብ ክብል ግዲ ኮይኑ ገይርዎ ዘይፈልጥ ቴሌፎኑ ብኣስማት ደወልቲ ከም እትጽውዕ ገይርዋ ነይሩ። በዓልቲ ቤቱ ቡን ኣፍሊሓ እናሰተና እንከለና ኸዓ፣ "ሊድያ ኢዝ ኮሊን፣ ሊድያ ኢዝ ኮሊን" ኣድመጸ ዝተኣዘዘቶ ዘይተስሕት ቴሌፎን። ዓርክና እሞ ቴሌፎኑ ሊድያ እናበለት ክትግዕር ኩላትና ከም ዘይሰማዕናያ፣ "ኣንታ እንታይ ጌርናዮ እዚ ኸዓ ዝርብሸና?" ኢሉ ግብ ኣበላ። በዓልቲ ቤቱ ሰሪቓ ክትጥምቶ እንከላ ተዓዚብናያ ኢና። ከይደንጉየት ከኣ፣ "ሊድያ ኢዝ ኮሊን፣ ሊድያ ኢዝ ኮሊን" ደገመት። ወደያት፣ "ኦ፣ ኦ፣ ኦ፣ እዚ ሳየስፍረንን እዩ" እናበለ ቴሌፎኑ ሒዙ ናብ ደገ ወፀ። ኣብ ግዳም ኮይኑ ኣሕሾኽሺኹ ማለት እዩ። ንሕና ሰሓቕና ዓቑርና ተጠማሚትና ትም ኢልና። 5 ደቂቕ ኣቢሉ ጸኒሑ ተመሊሱ። ምጽእ ምስ በለ ክሳብ ንሕና ንኸይድ ዓቕሊ ዝሰኣነት በዓልቲ ቤት፣ "እዚ ሊድያ ዝብልዎ ሰብኣይሲ ድቀስ እምበር ከሊኡካ?" በለቶ። ኩላትና ሰንቢድና። ብድሕሪ እዚ ንሕና፣ በዓል ቤታ፣ ንሳ፣ ትም ሕትም ኢልና። በቃ፣ እንታይ ኢሉኻ ክምልሰላ? 14። ብዛዕባ ውሉድ ዘለዎም መጻምድቲ እባ ኸዓ ገለ ዘይበልና። ትፈልጡ ዶ? ጓል ኣንስተይቲ ኣደ ቆልዑ ምስ ኮነት ኣብ ቅድሚ ሰብኣያ ሓንቲ ካብ ውሉዳታ ከም ዝኾነት፣ እዚ ክብለኩም እንከለኹ ናብ ቁልዕነታ ትምለስ ወይ ድማ ከም ቆልዓ ቀበጥበጥ ትብል ማለት ኣይኮነን። በዓል ቤታ ክገብረላ ዘለዎ ብዙሕ ነገር ከም ዘሎ ስለ እትኣምን ግን ግልጽ ዘይብላ እንተኾይኑ ከም ጨካን ሰብ ጌራ ትወስዶ እሞ ጽልኣት ከተሕድር ትኽእል። ከምኡ ዝበለ ትጽቢት ምግባራ እኳ ፍትሓዊ እዩ። በትን በዝን ምስ ተዋጠረት ቆልዓ ክእድበላ ትደልዮ። ምሳሕ ባዕሉ ቀሪቡ ክበልዕ ትጽበዮ። ገዛ ዘየለዓልኪ ወይ ክዳን ዘይሓጸብክለ ኢሉ ከግባዕባዓላ ኣይወሓጠላን። ብሓፈሻ ሃለኽለኽ እናበለት ተወሳኺ ጽዕነት ክድርበላ ኣይትጽበዮን። ነገራት ከምቲ ንሳ ዘይትደልዮ ክኸውን እንከሎ ለውሃትን ሓልዮትን ብዘይምርካባ ተስተማስልን ተሓርቕን። ብሓቂ በዓል ቤታ ንኽሕግዛ ግዜ እናሃለዎ ብዛዕባ ድኻማን ሃልካን ዘይርድኦ እንተኾይኑ እንተሓረቐት ዝተሓዘ ኣይኮነን። 15። ይገርመኩም እዩ፣ በዓልቲ ቤት ንሳ ዓራት ምስ ደየበት በዓል ቤታ ክተርፍ ኣይትፈቱን። ብሓቂ ዝብለኩም፣ ሰብኣያ ኣብ ዘይብሉ ዓራት ምሉእነት ኣይስምዓን እዩ። ዋላ ንሓጺር እዋን ክትጽበዮ ዓቕላ ይጽንቀቕ። "ተደሊኺ ምስ መተርኣስ ተባእሲ" ኢሉ ሸለል ዝበላ እዩ ዝመስላ። ኣብ ሃገርና ብሕልፊ እዚ ናይ ቻምፒዮንስ ሊግ ጸወታታት ክንደይ ሰብ ሓዳር ኣባኢሱ መስለኩም? ሰበይቲ ኣብ ዓራት ኮይና ትጽበ፣ ሰብኣይ ከኣ ኣብ ስታድየም ወምብሊ ከም ዘሎ ለይቲ ምድሪ ሆ ክብል ከመይ ጌራ ክትጻወሮ ትኽእል ኢልኩም ትሓስቡ? ኣቦይን ኣደይን በበይኑ ጸለቶም ዝብልኹም ከምዚ እዩ። ንደረስቲ ምስ ኣንስቶም ዘባእሶምሲ ደይ ብኣጋ ዓራት ዘይምድያብ እዩ። ስለዚ ወይ ኣቐዲምኩም ወይ ድማ ብሓንሳብ ናብ ዓራት ደይቡ እምበር ምድሕርሓር ፈጺሙ ኣይፍቀድን። በሉ ፍትዋት ተኸታተልቲ ሲኔማ ሰመረ፣ ደቂ ኣንስትዮ ዝጸልእኦ ነገራት ብዙሕ እዩ፣ ንሎሚ ግን ኣብዚ ይኣኽለና። እዚ ክበሃል እንከሎ ግን ዝበዝሓ ደቂ ኣንስትዮ ንምባል እምበር ኩላተን ከምኡ እየን ማለት ስለ ዘይኮነ ብጥበብን ኣድህቦን ምዕዛብ ከድሊ እዩ። ፈጣሪ መጻኢ ህይወትኩም የቕድዎ። ክሳብ ብኻልእ መደብ እንራኸብ ሰሰናዩ ንዓኻትኩም። እቲ ንዓና እትብልዎ ኸኣ ንዓና ይኹን።